ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኤርትራውያን ተቐዳደምቲ ክለባት ኣስታናን ኮፊዲስን መርሃዊ ቅዱስን ናትናኤል ብርሃነን ትማል ረቡዕ ኣብ ናይ ሓደ መዓልቲ ውድድር ናይ ጂሮ ዴላ ቶስካና ብምስታፍ ዘተባብዕ ደረጃ ኣመዝጊቦም። እዛ ንመበል 91 ግዜ ዝተኻየደትን 204.4 ኪሎ ሜተር ርሕቀት ዝነበራን ውድድር ሰለስተ ዓበይቲ ዓቐበታት ኣየንጊዳ። ኣብ መወዳእታ ኢጣልያዊ ተቐዳዳማይ ክለብ ኔሪ ሲቶሊ፣ ሴላ ኢታልያ KTM ጂዮቫኒ ስኮንቲ ንኮሎምቢያዊ ኤጋን በርናልን ሩስያዊ ኒኮላይ ቸርኮዞቭን ብቕጽበታዊ ውድድር ረቲዑ ንውድድሩ ብ5 ሰዓትን 9 ደቂቕን 34 ካልኢትን ክዕወተሉ እንከሎ፣ ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ከኣ ካብ ዕዉት 58 ካልኢት ምስ ዝደሓረት ጉጅለ ብምዃን ሻምናይ ደረጃ ሒዙ ንውድድሩ ፈጺሙ። ተቐዳዳማይ ኮፊዲስ ናትናኤል ብርሃነ ከኣ ካብ መርሃዊ ግዜ ከይከሰረ መበል 17 ደረጃ ሒዙ ንውድድሩ ፈጺሙ ኣሎ። ሻምፒዮን ኩዕሶ ሰኪዔት ዞባ ደቡብ ብሰሉስ 17 መስከረም ብውዕዉዕ መንፈስ ኣብ ከተማ መንደፈራ ጀሚሩ። ኣብ ቀዳመይቲ መዓልቲ ብጠቕላላ ሸሞንተ ግጥማት ብክልቲኡ ጾታ እዩ ተኻይዱ። ኣብዛ ግጥም ህላዌን ዘረጋገጻ ንኡሳን ዞባታት መንደፈራ፣ ደቀምሓረ፣ ድባርዋ፣ ዓዲ ቀይሕ፣ ዓዲ ዃላ፣ ሰንዓፈን ሰገነይትን ክኾና እንከለዋ፣ ንኡሳን ዞባታት ማለት ማይ ምነ፣ ዓረዛ፣ ማይ ዓይኒ፣ ጾሮና፣ እምኒ ሓይሊ ብርዱእ ምኽንያት ክወዳደራ ኣይከኣላን። በዚ መሰረት ኣብ ዝተኻየደ ውድድር ዝተረኽበ ውጽኢት እዚ ዝስዕብ እዩ። ደቀምሓረ ንዓዲ ቀይሕ ብጸቢብ ብዝኾነ ውጽኢት 47 ብ46 ክስዕራ እንከላ፣ መንደፈራ ንድባርዋ ብዓብላሊ ውጽኢት 71 ብ30 ተዓዊታትላ። ዓዲ ዃላ ኣብ ልዕሊ ሰገነይቲ ብተዛማዲ 47 ብ30 ኣብ ዝኾነ ውጽኢት ተዓዊታ ኣላ። ኣብ ናይ ደቂ ኣንስትዮ ድባርዋ ንሰገነይቲ 16 ብ12 ክስዕራ እንከላ፣ መንደፈራ ንደቀምሓረ 31 ብ25፣ ዓዲ ቀይሕ ንዓዲ ዃላ 35 ብ6 ብዝኾነ ውጽኢት ተዓዊተናለን። እዚ ግጥማት ንዝመጽእ ሰለስተ መዓልታት ክቕጽል ምዃኑ ፈደሬሽን ኩዕሶ ሰኪዔት ዞባ ደቡብ ኣፍሊጡ። ስፖርታዊ ውድድራት ብሽክለታ ዞባ ማእከል ማለት ግራስሩት ትማል ረቡዕ ኣብ ከባቢ መቓብር ሓርበኛታት ቀጺሉ ነይሩ። ኣብ ናይ ክሊ ዕድመ 13ን 15 ዓመት ደቂ ተባዕትዮ 36 ኪሎ ሜትር ንምሽፋን ኣብ ዘካየድዎ ውድድር ቀዳማይ ሄርሞን ይስሐቅ በሪኽ፣ ካልኣይ ቶማስ ኣፈወርቂ ጎዳይፍ፣ ሳልሳይ ፍጹም ብርሃን ጋላ ነፍሒ ብምዃን ክዕወቱ እንከለዉ፣ ኣብ ናይ ደቂ ኣንስትዮ ኸኣ 21 ኪሎ ሜትር ውድድር ኣካይደን። እዘን ዝስዕባ ኸኣ ዕዉታት ዝኾና ተቐዳደምቲ እየን። ቀዳመይቲ ትዕግስቲ ፍስሃየ በሪኽ፣ ካልኣይቲ ሳሮን ተኽለ በሪኽ፣ ሳልሰይቲ ኸኣ ሮማና ጉዑሽ በሪኽ ብምዃን ዕዉታት ኮይነን። ኣብ ናይ ክሊ ዕድመ 16ን 17 ደቂ ተባዕትዮ ኣብ ዘካየድዎ ናይ 39.6 ኪሎ ሜትር ውድድር ቀዳማይ መዋእል ግርማይ ገጀረት፣ ካልኣይ ሚልክያስ ቶማስ ጎዳይፍ፣ ሳልሳይ ኣሕመድ ዓብደልዋሃብ ዕዳጋ ሓሙስ ኮይኖም ተዓዊቶም ኣለዉ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።